بسم آب وولد ومنفس قدوس أحد أملاك أمين. مصحف سنكسار زتحساس علت 4 تحساس بزي علت زيئة حواريا قدوس اندرياس حو سمون بيطروس بسمعتنا عرفه. إذا قدوس زي أب هاجر لدان أب عدتات أخرادسن كسبخ عجاب صحو أب هاجر دا لدا سبخ مسؤول ما فليمونا رودو نبره بزحات كا بأداو بسبكتو آمنو إذ فليمونا بهياونتو بتقبوبو بمنباربو طعم قال بخل فتو نبره حواري اندرياس بتقالو جيرو أم مدرخ وصيو كان دبب عزوزو كم تممهرو زعزوزو دما عفت مدرخ ريبو بتطعم قالو أهنبه التمم لغتتاوتات ممسا حواري اندرياس مسمعو تنسيوم نايوغ مسارحيوم حيزوم نابيتي كريستيان كدو نأمالختم زرقموهم انتو خوينم كسمعوهم إلم إيوم أبو مسبوصحو خا نفيليمونا كم زيلو كان نبب كله سمعو أمالخت أحزاب بوركن ببوررن تسرحو قبرئيت سب أف يوم أف كلهم أيزاربون عين خلوهم أي رأيون إذن خلوهم أي سمعون إيد كلهم أي دسوسون إجر خلوهم أي انكساقسون بقررهم أي دمسون أبا أفهم تنفاس يولومن التم زسرحوهم كلهم التم بقوهم زأمنون كم يخونوا بله بزعبات تصبوق نبابون للزباء الزراربون لبهم تتنكفه التأبه لقو أب لبهم أتوه أب كريستنا أتو ناندرياس أب أقدو سقدو بوغيتنا بيسوس كريستوس دما أمنو اندرياس ون كم تكريستنا مهارم تمرت كريستنا مهارم بسم سلوس قدوس دما أتأمقهم بدحرزي سيطان أفتعد أتوه كلتو قلعوز صوتو رخبه اتحاده ودقش يوحنس تمهاري اندرياس إيو اتخالايو خا ود حدا خبطم عبيت عدي إيو خصاوة تخلو اتحاده نتخالايو هرممو موته نتزموته هسان نبوء مصمو نبو قتال ودو حزو أبو قتالي كهان زكارياس كهان يوحنس إيو مبارك كنت تزموته ودي نودخا مصالي أنا خاطلو إيه بلو كهن يوحنس كان سميعو أصبيو حزنه اتم سب تعدها نام ممهر اندرياس كساب زخيد كساب كخيد مو كساب زمصو تعقسوني توحسوني بولوم نابزخ مص نزمتو والعخا كتنسال لي بولوم نساتهم كا توحسو مو نسخا ناب اندرياس كده بزحات حزب خطن صنحو مستي زخونه كله خا ببحده نغرو اندرياس كا أنا بزعبا زمزطمقو زلو حزبي مسخا خيط أيكلني جناخه نفيليمونا مسخا وصدمو نتزموته خاتنسأل كا إيو بلو قسيس يوحنس كا نفيليمونا وصدو كاب اندرياس كا خده نابتا هاجر مسقربو انهو روقوس تبهل غزاي قتالي انادلي مزه سيطان حد شماغل سب مسيلو نفيليمونا خو حزمو كحاتو مخيرو ونبره اتم حزب خا نفيليمونا نبز عدي ايتئتو ازي غزاي كي قتلك بلو فيليمونا خا تئزاز ممهري كتحس اي قبانن ايو قدنت كتنسو خيد علن بلوم انت قتلن خا ممهري مص نعي كونه نتزموته يتسالنا بلوم كمزيلو نبتعد بصحه مسروقوس غزاخا تراخبه شعوت غزاي نوتهدرات سقلو ويلو عززه از غزاي اندعي نتزموته از سبايزي قتيلو خيكون بله اتم سراويت كا نفيليمونا حيزم سقلو كوصعو دما جمرو فيليمونا دما نقروس نروقوس غزاي سلمتاي تقصعنا الخبلو انس نشتي اي بدلكن كم زبله مصعتخا اي فلطنيه ممهري اندرياس أبي قالو إذا أب تمهراي وصحي زلو قفعي كرئي بله نافتم زغصعو زلو وتهدرات تمريسو دما كاباخاتكم قلر راهدو يلون يو قلز دنقص اللي مو نا ممهري اندرياس كيدو لزوس زلخو سغلتن مصعتن زنقرو دو يلبون بلوم
እቶም ወተሃደራት ከዓ በቲ ጣዕሙ ቃሉ ንፊሊሞና በኸዩ በቲ ግዜ እቲ ዓዋፍ ሰማይ መጺኦም ናብ ከምቲ ንኖህ ዝዛረብዎ ንፊሊሞና እውን ተዛረብዎ እንሆ ንሕና ኣሎና ናብቲ ዝደለኻዮ ለኣኸና በልዎ ካብኦም ሓንቲ ዑፍ ናብኡ ቀሪባ ካብዞም ካልኦት ነፍሰይ ፍኹስ ዝበልኩ እየ ስለዚ ኣነ ናብ መምህርካ ክኸይድ እሞ ናባኻ ክፅውዕ በለቶ ንሱ ከዓ ገለ ኣዝማትኪ እንተረኸብኪ ምስኦም ከይትድንጊ ደሓንበላ ኳኹን ናብኡ ቀሪቡ ኣነ ናብ መምህርካ ክኸይድ በሎ ፊሊሞና ከዓ ቀደም ብዘመን ምስ ተለኣካ ኣብቲ ታቦት ዝነበረ ኖህ መልእኽትኻ የብፅሕካን በሎ ፊሊሞና ግን ርግቢ ፀዋዓ ኣቲ ካብ ኩልና ኣዕዋፍ ዝተሓረኺ ብርኽቲ ኢሉ ዝፀዋዓኪ ጎይታ ንስኺ ብግዜ ማይ ኣይ ኣቦና ኖህ ኣብ ታቦት ከሎ መልእኽቲ ዘብፅሓኪ እሞ ጻድቕ ኖህ ድማ ዝባረኸኪ ሕጂ ድማ ናብ ሃገረ ሊድያ ናብ መምህሪ እንድርያስ ኪድሞ ኣብ ተማሃራዩ ፊሊሞና በፅሕዎ ዘሎ መከራ ክርኢ ንገርዮ ንመቕፃዕቲ ሰቒሎምዎ ኣለዉ በላ ከይዳ ከዓ ንእንድርያስ ነገረቶ መልሲ መልእኽቲ እውን ኣምፃትሉ ጽናዕ ኣይትፍራሕ እንሆ መምህርካ እንድርያስ ይመጽእ ኣሎ ንሱ ከዓ ጉዳይካ ክሰምዕ እዩ በለቶ ሮቆስ ገዛኢ ምስ ርግቢ ክዛረብ ምስ ሰምዖ ተንሲኡ ፈትሖ በእዳው ዝቆፅዖ ዝነበረ ገደፎ ብጎይታና ብኢየሱስ ክርስቶስ ከዓ ኣመነ ምስጋና ንዑ ይኹኖ ሰይጣን ከዓ ኣብ ልቢ ሰበይቲ ገዛ ኣተወ ንውሉዳ ቀተለት ኣገልገልታ ተኣከቡ ንዓ ሓዝዋ ንገዛ ሰብኣያ ከዓ ነገርዎ ንፊሊሞና እውን ነገርዎ ፊሊሞና ደጊሙ ንርግብ ፀውዓ ናብቲ ገዛ ለኣኻ እሞ ብዙሕ ነገር ነገረቶ እቶም ህዝቢ ከዓ ርግቢ ክትዛረብ ምስ ሰምዑ ተደነቑ ኣብቲ ፊሊሞና ተማሃራይ ዘለዎ ኮይዶም ድማ እንታይ እዩ ነገሩ እናበሉ ጫው ብሉ እንሆ እንድርያስ መፀ ንፊሊሞና ረዶ ከዓ ነቲ ዝሞተ ከተንስኦ ኣዘዞ ፊሊሞና ከዓ ኮይዱ ናብ እግዚኣብሔር ጸለየ እሞ ነቲ ጎቦዝ ካብ ሞት ኣተንስኦ መሊሶም ናብ ቤት እትገዛእ ኸዱ ጸለየ እሞ ንሰበይት እትገዛኢ ከዓ ኣሕወይዋ ንደቃን ንኹሎም ቤተሰባን እውን ኣሕወይዎም እቲ ዝሓወየ ወዲ ድማ እቲ ኣብ ሰማይ ዝረኣዮ ኩሉ ኣዘንተወ እታ ርግቢ ከዓ ኣብ ልዕሊ ርእሲ እንድርያስ ትዘውር ነበረት ክንደይ ዕድሜ ክበላ ንሳ ከዓ 8 ዓመት በለቶ እንድርያስ ከዓ በሊ ቃል ፊሊሞና ረድአይ ስለ ዝሰማዕኺ ናብ በረኻ ኺዱ እሞ ብናጽነት ንበሪ ንሓዋሩ ከዓ ሓደ እኳ ኣይግዛእ ክበላ ሽዑ ነፊራ ናብ በረኻ ከደት እቶም ኣብኡ ተኣኪቦም ዝነበሩ ህዝቢ ነዚ ምስ ረኣዩ ብጎይታና ብኢየሱስ ክርስቶስ ኣመኑ ብስም ኣብን ወልድን መንፈስ ቅዱስን ከዓ ተጠመቑ بدحرزي እዚ ካብኦም ወፂኡ ናብ ሃገር ኣክርያስን ጉኖፎስን ከደ ምስ በርተሎሜዎስ ከዓ ተራኸበ ሓቢሮም ከዓ ናብ ሃገር ጋዝሪኖስ ከዱ እቶም ኣብኡ ዝነበሩ ገጽ ከልቢ ዝመስሉ እዮም ናብ ፍልጠት እግዚአብሔር ክሳብ ዝበጽሑ ከዓ መሃርዎም ቅዱስ እንድርያስ ናብ ተዓዲ ምስኣተወ ሰበኸሎም እቶም ክፉኣት ግብርግና ኣይሰምዕዎን ኣይተቐበልዎን ገለ ኸባቶም ብዛዕባ ተኣምራትን መንክራትን ዝኣምኑ ዘለዉ እቶም ዘይኣምኑ ግና ኣብ ልዕሊ ቅዱስ እንድርያስ ብኽፉእ ግብሪ ተማኸሩ ብተንኮል ናብኣቶም ክመጽእ ለኣኸሎሞ ኣብ ልዕሊኡ ተንሲኦም ድማ ቀተልዎ ተማኸሩ እቶም ልኡኻት ግና ኣብ ቅዱስ እንድርያስ ምስ በጽሑ እቲ ጽቡቕን ጥዑምን ትምህርቱ ሰሚዖም ገጾም በሪሁ ረኣይዎሞ ብጎይታና ብኢየሱስ ክርስቶስ ኣመን ናብቶም ዝለኣኽዎም ኣይተመልሱን ገለ ካብቶም ክፉኣት ዝኾኑ ብሓውን ኣቃጽሎ ኢሎም ንሓድሕዶም ተማኸሩ ከምዚ ኢሎም ንኽቐትልዎ ናብ ቅዱስ እንድርያስ መጹ ቅዱስ እንድርያስ ከዓ ንጎይታና ሓዊ ካብ ሰማይ ወሪዳ ከተቃጽሎም ለመኖ ሽዑኡ ሓዊ ወሪዳ ኣቃጸለቶም እቶም ዝተረፉ ከዓ ኣጸቢቖም ፈርሑ ዜንኡ ኣብ ኩሉ ተኸባቢ ዓድታት ተሰምዐ ብዙሕ ህዝቢ ብጎይታና ብኢየሱስ ክርስቶስ ድማ ኣመነ ምስጋና ንዕኡ ይኹን እቶም መምለኽቲ ጣዖት ግና እዚ ኩሉ ተኣምራትን መንክራትን ርእዮም ኣይኣመኑን እኳ ደኣ ንቅዱስ እንድርያስ ክቐትልዎ ይደልዩ ነበሩ ብድሕሪ እዚ ተኣኪቦም መፁ ንእንድርያስ ሓዋርያ ከዓ ወሰድዎ ዓብዪ መቕፃዕቲ ቀፅዕዎ ጥሩሑ ገይሮም ከዓ
ኣብታ ዓዲ ኣዘርዎና ቤት ማእሰርቲ እውን ኣእተውዎ ንጽባሒቱ ንኽሰቕልዎ ኢሎም እዮም ልማዶም ከምኡ ስለ ዝኾነ በታለይቲ እቲኣ ምስጋና ንዑ ይኹን ንጎይታና ኢየሱስ ክርስቶስ ሓዊ ካብ ሰማይ ወሪዳ ከምቶም ናይ ቅድም ከተቃጽሎም ለመኖ ጎይታና ድማ ብዓቢ ክብሪ ተገለጸሉ ኣይትፍራህ ኣይትሕዘን ኣይትሰንብድ እውን በሎ ካብኡ ኸዓ ተሰውረ ንብፁዕ ሃዋርያ ኸዓ ነፍሱ ተሓጐሰት ምድሪ ምስ ወግሐ መጺኦም ኣብ ዕንጨይቲ ሰቐልዎ መሊሶም እውን ክሳብ ዝመውት ብኣባን ቀጥቀጥዎ ምስ ሞተ ኣመንቲ ሰባት መጺኦም ነቲ ቅዱስ ስግኡ ወሲዶም ገኒዞም ኣብ መቓብር ኣንበርዎ ቀበርዎ ካብኡ ኸዓ ተኣምራትን መንክራትን ተገልጸ ቅድስቲ በረኸቱ ምሳና ትኹን ንዘለዓለም ዓለም አሜን ሰላም ለከ ረዳኢ ኢየሱስ ኬንያ እንተሰበከ ወንጌሎ ወመሃርከ በኒቆሚድያ እዝየምር ለከ ወአየብ በሃሌሉያ አንቀሃኒ እምሃኬትየ እንድርያስ ሃዋርያ ከመበእድየከ ነቃት እሙታን ልልያ ሰላም ነዓኻ ረዳኢ ኢየሱስ ኬንያ ፈጣሪ ወንጌሉ ሰበካ ዝመሃርካውን በኒቆሚድያ እዝምረልካ እልልከዓ እብል በሃሌሉያ ካብ ትህኪት አንቀሃኒ እንድርያስ ሃዋርያ ቢኢትካ ከም ዝተንስአት ካብ ሙታን ልድያ በዛ ዕለት እዚኣ መዘከርታ ኣባ ዘካርያስ ያዕቆብ ስምዖን ተኦድራን ተወፍልያን እያ በረኸቶም ምሳና ትኹን ንዘለዓለም ዓለም አሜን ዘቕረብኮ ማህሌት ኣዘኻኺራ ኢላፍ ካብቶም ኣዘውቲሮም ዘገልግሉኻ ኩሉ ግዜ ብዘይ ምዕራፍ እንደኸንብብ ተቐበል ናይ ድኽነተይ መጽሓፍ ዝገበርካ ጎይታ ናይ ተመበለት መባእ ውህኩፍ ካብ ዘእተው ሃብታማት ናይ ሃብቶም ተረፍ ቅዱሳን ነቢያት ሃዋርያት እውን ሰባኽያን ሰማዕታት ምጻድቃን ደናግል መነኮሳት ሄራን ባርኾት ባርኹ ማሕበር ዘቅድስ ቤተ ክርስቲያን ካብ ዝዓበየ ሽማግለ ክሳብ ዝናእሰ ህፃን ዝጸሓፎ ብመጽሓፍ ንዝጸሓፎ እውን ብምድራስ ንዘንበቦ ንዝተርጎሞ በልሳን ሐዲስ نقالون سمع بإذن منفس بصولة دي مريم عراقيت كاب كل مباس أحبيري محرنا يسوع كريستوس سلام عاقاتكم صاد كان مستمعيز عرفكم بزلوا معلات عالم لسنفكم يخم نسخاتكم بكل تعجز هب كنا فتار لمنو بكل ساعات بزي كان استحان عناقي وزلنا مو سلام عاقاتكم نزعلت زيادات كان كلكم صوتنا نستن ببا أسماتكم ቅዱሳን ሰማይን ምድርን ማሕበር ስላሴን ስኹም እንት ማርያም አድዩ ዘኩርና ብጸሎትኩም ንኽትሕልወና ተማጽኢና ኣለና ብናይ ክርስቶስ ደም